ዋጋ ክንከፍል ንኽእል ኢና ህልኽ ኣይኮነን እዚ ሙናዊ ዳ ክንክ ክነጥፈኩም ኢና ተዘይተንበርኪኩም ተዘይተገዚእኩም ሰጥለጥልኩም እንዲ ዝበሃል ዘሎ ዋይ ንግዛእኒ ቀደም ንጣልያን ኣይተገዛእና ንፈረንጂ ንግብፂ ኣይተገዛእና ንሃዲ ስላሴ ንምንልኽ ኣይተገዛእና ንደርገ ኣይተገዛእና ሕዚ እውን ከምኡ ገይር ሰጥለጥ ከብለኩም እየ ዝብለና ኣይንቕበልን በቃ እዚኣ መስዋዕት ተሓቲ ኮይና መስዋዕት ዛባንዴራይ ኣንበርሜላ ደ ድሕን ኢላ ተስፋ ተብስል ድሕት ኢላ ሰውቅ ተዘክር ኳይ ኩናት ክትከሕዶ ነዚ ህዝቢ እዙ 7,000 እማ ዝከኣል ተዝኸውን ኣደ ጅግን ኣይትሕረድን ኣይትሕረድን ዎ መስመር ሓይልና ህዝቢ እዩ ሓይልና ስኡን ይኮነ እንተዘሚሩ ዛባንዴራ መረት ወገን ከይፈለ የተ ኽቢራ ሃገር ምልኡ ክንደ ሂወት ገቢራ ሰማንያ ሓደ ኣስተርቲ ሓደ ደካትት ቆስረ ህድረግማ ደካትት ለዘብረ ትቆስረ መንደራ ሕወሓት ከም በልብል እዚ ፍራ ወተርዓቆረ ዓፅምስዋ ዓፅትራ ኣርማ ጀጋኑ ሕድርና እዚኦም ኣጥሚዕኻ ትግራይን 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 ባንዴራ ምብልባል ጥራሕ ይርአተስፋ ተብስሕጢላ ስተዘክኣደይ ደም ንባዓት እናነብዐት ሓወይ ተቐቲሉ ናብ ገደል እናተወርወረ እርምቲ ሓፍተይ ግዕዙያት እናደፈርዋ ኣብ ዘለሉ ግዜ ተሓጓስ ክስምዐኒ ክብሪ ክስምዐኒ ትስሚዒት ሱ ከምፅእ ዓቕሚ ሓፅረኒ ይኹን እንታ እምበር ንብዓት ኣደይ እንትሕበስ ክብሪ ዓደይ እንትምለስ ከርክበሉ እየ ትሕቲ ፀሓይ ዝፈራየ መከራ ኩሉ ዘወረደልኪ ደመኛኺ ዓረም ረሚኑ ከምቲ ውድብና ብተደጋጋሚ ዝገለፀቶ ንሶም እንትወርዱ ንሕና እናደየብና ኣብ መንገዲ ክንራኸብ ኢና ወቕቲ ወፂሕን ንሶም ይወርድ ኣለው ንሕና ከዓ ንድዮ ክስቡ ኢለ ወፅ መሰልናን ሓርነትናን ንምርግጋፅ ጉዕዞ ጀሚርና ኣለና ገና እውን ክንቀፀ ኢና ዝዓግተና ሓይሊ ዋላ ሓደ የለን ዳግም ሕዝቢ ትግራይ ትስዕር ምእን መረፀቶ ብምእ ምራሕ